ጾም ምስ እግዚአብሔር ጥሜት ድማ ምስ ከብዲ ካብ እግዚአብሔር አቦና ካብ ጎይታና መድኃኒትና ኢየሱስ ክርስቶስ ጸጋና ሰላም ንዓኹም ይኹን ለማዓንቲ ድማ ስለ ጾም ክነዋግዒና ንሕና ክርስቲያናት ምጻውና ዘይተርፈና ካብ ንፈትዎም ምግብታት መርሓቕና ዘይተርፈና ብዙሕ ዋጋ መኽፋልና ዘይተርፈና ሲ ናይ ብሓቂ እቲ ጾምና ፍሩትፉል ድዩ ዋጋ ንረኽበሉ ዶ ብግልናኸ ክንጸውም ከለና ንረኽቦ ነገር ኣሎ ዶ ዝብል ለማዓንቲ ክነዋግዒና እዚ ማለት ንሕና ደቂ እግዚአብሔር ኢና ውሉድ አምላኽ ተባሂልና ልትጸዋዕና ኢና ናይ ንጉስ ካህናት ዝተባሃልና ኢና ሙሩጻት ዘርኢ ዝተባሃልና ኢና እና ሙሩጽ ዘርኢ ክንስና ደቂ እግዚአብሔር ምዃንና እናተመስከረና ማሕተም ተገይሩና ናሃሊ ብመንፈስ ቅዱስ ንዋዕሉ ብዙሕ ንጾም ብዙሕ ንጽልይ ኢና ግን ፍሩትፉል ድዩ ልብል ለማዓንቲ ኢና ክነዋግዕ ንሱ ብቻ ይኮነን እቲ እግዚአብሔር ዝደልዮ ሓቀኛ ጾም ከመይ ዝበለ እዩ ዝብል እውን ክነዋግዕ ኢና ቅድሚኡ ግን እዚ ናይ ጾም ኣርባዓ ናይ ጎይታና ኢየሱስ ክርስቶስ ዝጾሞ ማስታወሻ ብምግባር ንሕና እውን እንጾመሉና ናብ እግዚአብሔር እንቀርበሉ ጉዳይ እንድዩ ስለዚ ኣብ ማቴዎስ 4 ኢየሱስ ክርስቶስ 40 መዓልትን 40 ለይትን ምስ ጾመ ብድሕሪ እዚ ድማ ጠመየ ይብል ማለት እዩ ስለዚ ታይ ማለት እዩ አው ጾሚ ጸሎት ይኽንከውን ከለና ናይ ብሓቂ ኣነ ክጸውም እየ ምስ እግዚአብሔረይ ክራኸበሉ እየ ኢልካ ክትጸውም ከለኻ ኣይጠመየካይ ማለት እዩ ርኢኹም ሓቀኛ ጾም ክኸውን ከሎ ኣይጠመየናን ብዙሓት ሰባት ግን እንታይ ኢና ንገብር ገና ብንግሁ ንሃለ ጾሙ ስለልተባሃልና ብቻ ስለንጸውም ጠሚና ንሃለ ናተቆረጽና ንሃለና ካብኡ ድማ ኣብ ከበድቲ ስራሓት እውን ልዋዕልና ሓልፍ ሰባት ስለዘለና እናተሳቀና ከብድና ናጠሚና ሃለ ብዙሓት ሰባት ንጸውም ሰባት ኣለና እሱ ድማ ፍሩትፉል ይገብረናን ሓቀኛ ጾም ክኸውን ከሎ ጥሜት ንኽስምዓና ይገብር ምክንያቱ ጾም ማለት መንፈስካና ነፍስኻ ልዕለ ቢልካ ስጋኻ ድማ እተዳኽመሉ እዩ ብድሕሪኡ መንፈስ ንስጋ ስለዝስዕሮ ከነጭራሹ ኣይጠሜካን እዩ ኣብ ዝኾነ ሰዓት ግን እዛ ነገር ካሳ ምስ ወዳእኻያ ምስ ጾምካ ግን ላብ ምግብኻ ኸይድካ ትበልዕ ማለት እዩ ስለዚ ብዙሓት ሰባት ስቑኢሉ ይጠሜና እዩ ክጠሜና ከለለ ስለ ምግቢ ኢና ንሓስብ እቲ ሓቀኛ ጾም ግን ክንጸውም ከለና ግን ምስ እግዚአብሔር እንራኸበሉ ምስ እግዚአብሔር እንቀራረበሉ ምስ እግዚአብሔር ሓደ ኮይና ብሓድነት እንዋግዕሉና እንቀራረበሉ እዩ after ጾምሱ ብዙሓት ንሓቶም ሕቶታት ከም ልህልውና ፍሉጥ እዩ ብዙሕ ነገር ኣሎ ኣነ ብንእሽተይ እናሃለኹ ኣብ ቤተ ክርስቲያን ብጣዕሚ ክሳብ ኣደይ ክሳብ ኣቕሽቲ ዘቆልዓ እዚ ኣገለግበርያ ክሳብ ሉሉዋ ክሳብ ምሸት ይጸሙ ነይራ ለዛውም ሕግ ጥሒሰ ማቲ ክሳብ 9 ይሐቀይ ኣነ ኣይጠሚንን ነይሩ ከነጭራሹ ኣፍቲ ቤተ ክርስቲያን ኮፍ ኢለ በይነይ እታ ዝደልያ ነገር ክሳብ ትፍጸም ይጾምና ይጽሊ ነይራ እግዚአብሔር ይመስገን ለተሳኺዕሊ እንሆ ድማ ዛልደልያ ሄለን እኳ ተፈጢራላና ስለዚ ጾም ክኸውን ከሎ ምስ እግዚአብሔር አቦና ሕብረት ጌርና ብጎይታና ብኢየሱስ ክርስቶስ ድማ ሓደ ኮይና ሕብረትና እንፍጽመሉና መንፈሳዊ ነገራት እንሰርሐሉ እዩ ማለት እዩ ስለዚ ጾም ክበሃል ከሎ ካብ ምግቢ ምርሓቅ ብቻ ይኮነን ካብ ኣፍካ ትርሕቅ ብእዝንኻ ብዓይንኻ በከንፈርካ ገለ ሓቀ ይበሃል ኣቦታት ከምሁሩና ከሉ ስለዚ ክንጸውም ከለና ብኩሉ ነገር ኢና ንጸውም ካብ ሕማቅ ነገራት ኩሉ ኢና እንናገፍና ኣብ ኢሳይያስ 58 ሓቀኛ ጾም እንታይ ከም ዝመስል ብዝግባእ ተገሊጹ እዩ ብፍላይ ድማ እዞም ኣብ ኢሳይያስ ዝነበሩ ኣብዚ ኢሳይያስ ተጽሒፎም ዘለው ህዝቢ እግዚአብሔር ንባዕሎም ኢሎም ይጾሙ ከም ዝነበሩ በቃቲ እግዚአብሔር ዝደልዩ ዓይነት ጾም ዘይኮነሲ ባዕሎም ዝደልዩ ዓይነት ጾም ይጾሙ ከም ዝነበሩ ብደንብ ገይሩ ባዕሉ እግዚአብሔር ዝተናገሮ ኢና ኢሳይያስ ተዛረበ ዘይኮነስ እግዚአብሔር ዝተዛረበ ቃል እዩ ኣብዚ ዘሎና ካብ ምዕራፍ 6 ወላ ተጀሚርናዮ እቲ ሓቀኛ ጾም ከመይ ዝበለ ምዃኑ እቲ እግዚአብሔር ዝቕበሎ ጾም ከመይ ዝበለ ምዃኑ ይገልጸና እዩ ልዕል ኢልካ ግን እዞም ሰባት እዚኣቶም ንጸውም ኢና ይብሉ እርሰ በርሶም ይበኣሱ ብዙሕ ነገር ይገብሩ ንዞም ባሪኦም ይቕጥቅጡ ሓመድ ይገብሩ ወጭ ይገብሩ ብዙሕ ነገር ይገብሩ ግን ከእግዚአብሔር ንምንታይ ኢሉ ይሰምዕና ናወሉ ጸርጸር ይገብሩ ዋ እንታይ ለኸሰምዓኩም ናይ ባዕልኹም ጾም ትጾሙ ዘለኹም ኢሉ ካብ 6 ጀሚረ ግን ከምዚ ይብሎም እምበኣር ኣነ ዝመረጽኩዎ ጾም እዚ ደይኮነን ናይ ግፍዕ ሰንሰለት ክትፈትሑ ንማእሰር ተርዑት ክትፈትሑ ንጭቁናት ሓራ ከተውጽኡ ንኹሉ ኣርዑት ክትሰብሩ ደይኮነን እንጀራኻ ንጥሙይ ከተካፍል ነቶም ዝተሰደዱ ድኻታት ኣብ ቤትካ ከተእቱ ዕሩቕ እንተሪኢኻ ክትከድን ካብ ዘመድ ስጋኻ እውን ከይትሕባእ ደይኮነን ሽዑ ብርሃንካ ከም ጮራ ወጋሕታ ክበርህ ርኢኹምዎ ሓቀኛ ጾም ክንጸውም ከለና ብርሃንና ንዋዕሉ ከም ጮራ ወጋሕታ ይበርህ እዩ በቃ ንፍለጥ ኢና እስጢፋኖስ ትዝክርዎ ዶ እናተቀተለና ሃሊ እናሞተና ሃሊ ገጹና መልአክ ተቀይሩዎም ነበር ይብልና ተሐቀኛ ጾም ክንጸውም ከለና ርኢኹም ከም ጮራ ወጋሕታ ንዋዕሉ ነብርህ ዓይነት ሰባት ኢና ከምኡውን ፈውስኻ እውን ቀልጢፉ ክበቁል ጽድቅኻ ቀቅድሚኻ ክኸይድ ኣሚን ክብሪ እግዚአብሔር ድማ ብድሕሪኻ ኮይኑ ክሕልወካ እዩ
حقኛ ጾም ሽዑ ክትጽውዕኻ እግዚአብሔር ከዓ ክምልሰልካ ይብል እዛ ቃል እዚኣ ባዕላ ኣብ ዮሐንስ ወንጌል ኢየሱስ ክርስቶስ ባዕሉ ተናጊርዎ ሓቂ ለምኑ ክትረኽቡ ኢኹም ድማ ኢሉ ነጊርና ኸይዱ ማለት እዩ ስለዚ ክትልምን ከለኻ ኣብ ጾም ጸሎት ኮይንካ ክትልምን ከለኻ እውን ሕድሕዳ ነገር ከም ትስምዓካ ማለት እዩ ካብኡ እውን እግዚአብሔር ከዓ ክምልሰልካ ይብል እሞ ክትእው ኢኻ ንሱ ድማ እንይሁ ክብለካ እዩ ነርዑት ባርነትን ንናይ ንዕቐት ምውጣጥን ኣጻብዕትን ንሕማቕ ዘረባን ካብ ማእኸልካ እንተርሕቕካ ካብ ናይ ነፍስኻ ንጥሙን ተመቐልካ ንጭንቕት ነፍሲ እንተጽገብካ ሽዑ ብርሃንካ ኣብ ጸልማት ክበርህ አሜን ጸልማትካ እውን ከም ቀትሪ ክኸውን እዩ እግዚአብሔር ኩሉ ሻዕ ክመርሐካ ብሰናይ ነገራት ንነፍስኻ ክጽግብ ንዕጽምትኻ ድማ ከበርትዖ እዩ ንስኻ ከዓ ማይ ከም ዝሰተየ ኣታኽልቲ ከምቲ ማይ ዘይነጽፍ ዓይኒ ማይ ክትከውን ኢኻ ደቅኻ ነቲ ቀደም ዝዓነወ ክነድቁ እዮም መሰረት ናይ ብዙሓት ትውልድታት ክትقوم ኢኻ ንስኻ ከዓ ነዳቕ ፍሩስን ናይ መንበሪ መንገዲ መዓረይን ተቢልካ ክትጽዋዕ ኢኻ ይብል አሜን ንትግራይ ይግበረና ትግራይ ፈሪሳ እያ ትግራይ ዓንያትና እያ ሕጂ ድማ ንሕና በዚ ጾምና እዚ መንገዲ ዕረይትና ነዳቕቲ ፍሩሳት ክንከውን ይግብአና እግዚአብሔር ነንበኩውን ሃለኹ ከመይ ከም ተባረኽኩ ክነግረኩም አይኸለንና በይኒ ደስ ይሉና ክሓልፍ ስለ ዘይደለኹ እዋግዕኩም ዘና መጨረሻ ኳስ ተኣኽለና ልፈረሰ ለዓነወ ክነድቕ መንገዲ ድማ ክንዕርየሉ እዩ ጾም ስለዚ ኣብ ጾም ጊዜ ናተጻራርፍኩም ናተባኣስኩም ናጠምየኩም ልዋዕሉን ሃለ ልጠምየኩም ዘሎ ናይ በሓቂ ምስ እግዚአብሔር ከዋግዑሉ እየ መንፈሳዊ ነገራት ትሰርሑሉ ተኾንኩም ጾም ኣይጠምየኩምን ኣደይና ለምነት ያ ትብልዕኒ ነይራ ሲሪየስ ኮይነ ጾም ከነይ ጭራሽ ይጠምየኒ ይሓድር ይውዕል ንገርዋ ሕተትዋ ኸይዱ ኣደይ ከነይ ጭራሽ ኢለ ይጠምየኒ ነይሩና ምክንያቱ ዝደልዮ ነገር ኣሎ መንፈሳዊ ነገር ኣብ ጾም ክትሰርሑ ከለኹም ከነይ ጭራሹ ኣይጠምየኩምን ምክንያቱ ምስ እግዚአብሔር ይኹም ንኢኹም ምክንያቱ ምስ እግዚአብሔር ይኹም ንኢኹም በቃ ምንም ምክንያት ይብለን ምስ እግዚአብሔር ክትከውን ከለኻ ምግቢ ገለገል ልበሃል ነገር የለን مسؤ كونيك تخذ كلخا زسجا خازي واجاي ولي لت يزبل هرس يزبل منفس كاجن نقح يخون بدحر إدخاتات ترد نسخات والعز نبر كان جرا نسباتهم كدان زي ولهم تاريخات تخدنهم كوتاس بزح صبق نجارات تسرح له شعيت جزيخة ختصوم كلخا جز كازي أم لو كتبل أي فك أدكاي قويتانا يسوس أم ماتيوس شدشتون بزعوات أم نجيرنا إخن تصوم كلنا ما نمسوي يفلتنا حزن عمل يصوم دي يصوم ما نمسوي أي فلت بايزوي ما نمسوي أي فلت مس እግዚአብሔር ብቻ አኻ ኮኔክት ትገብረሉ ተኸትሓፍሰ ዘለካ ነገርውን ተሓፍስና ስለዚ ሕዋተይ 55 መዓልቲ ይጽበየኩም ኣሎ ድሕሪ ሕዚ ጾምና ክትጾሙ ከለኹም መንፈሳዊ ነገር ስርሕሉ ኣእምሮኹም ኩሉ ነገርኩም ንእግዚአብሔር ኣሕሊፍኩም ሃብዎ እቶም ትደልይዎም ነገራት ድማ ወላ ጽሒፍኩም ሓዝዎም ብዛዕባ ሳቶም ኣዋግዕዎ ጎናን ጎን ለግን ትተወልዕዎን ወርኩም ንድኻም ሃብ ኣጋጣሚ ኮይኑ ዝዓረቀ ሰብ ተሪኢኹም ከድኩም ክድን ማል ባይዘው ብዙሕ ዕጽፊ ዝህበካ ሓንቲ ክዳን ሂባ ብዙሕ ክዳናት ዝተሸለም ኩሉ መዓልትታት ብዙሕ እዩ ስለዚ ጾም ክትጾሙ ከለኹም ጾምኩም እንታን ክምለሰልኩም እዞም ነገራት እዚኣቶም ግበሩ ኢኹም ናጠመየኩም ተኾይኑ ግን ገና እትጾሙሱ ብደንብ ኣይተረድእኩም የሎ ማለት ስለዝኾነ ብዝግባእ ጾም ኢኹም ጸሎትኩም ተሰሚዑ ትትደልይዎ ነገር ተፈጽሙውን ኣብ ኮሜንት መጽኹም ትመስክሩሉ ኣዘና መጨረሻ ሰንበትናውን ክንራኸል ስለለኾና ኣሽዒትውን መጽኹም ትመስክሩሉ ይግበርኩም سلام عليكم.